ድንኳን ኣብርሃም። በረከት ስላሴ። ኣብቲ ናይ ጸግዒ ኣውሊዕ፣ ኣብቲ ዋዒ ቀትሪ፣ ኣብራሂም ተቐሚጡ ንጋሻ ክጽበ ብፍቕሪ፣ ኣዒንቱ ናብ ርሑቕ ኣማዕድዩ ክጥምት፣ ሰለስተ ኣጋይሽ ርእየ፣ ግርማ ዘለዎም ስልጣን ኣምላኽነት። ኣይተሰከፈን ኣብርሃም፣ ኣይበለን መን እዮም፣ ብፍቕሪ ተኣዘዘ፣ ጎይዩ ተቐበሎም፣ ሰገደሎም ኣብ ምድሪ፣ ጎይታይ ኢሉ ጸውዐ፣ በረከት ስላሴ ኣብ ቤቱ ሰርዐ። ኦ ቅድስቲ ስላሴ፣ ናይ ኣብርሃም ጋሻ፣ ኣብ ድንኳንና እተው ኩንና መጠሻ። ጥሪ 7 እያ ናይ በረከት ዕለት፣ ስምኩም ይወደስ ኣብ ኩሉ ፍጥረት። እንኳዕ ንዓመታዊ ክብረ በዓል ኣጋእዝተ ዓለም ስላሴ ጥሪ 7 ኣብጽሐኩም ኣብጽሐና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምስጋና እና ክብሪ ይብጽሐዮሞ ኣጋእዝተ ዓለም ስላሴ። እምኀበ ኣልቦ ኀበ ቦ፣ ካብ ዘይምንባር ናብ ምንባር ኣምጺኦም ንዓለም ካብ ዝፈጠሩሉ ኣትሒዞም ኣብዚ ዓለም እዚ ተዘርዚሮምን ተገሊጾምን ዘይውድኡ ድንቂ ድንቂ ዝኾኑ ግብርታትን ተኣምራትን ፈጺሞም እዮም። ገሊኦም ድማ ክስካዕ ሎሚ ኣብ ህይወት ደቂ ሰባት ዘይጠፍኡ ኣሰር ስለ ዝገደፉ መዘክርትኦም ነባሪ ኮይኑ ይጥቀስ ኣሎ። እምበኣር ሓደ ካብቲ ኣብቲ ዝቐደመ ዘመን ኣቦታትና ዝፈጸምዎ ተኣምር ድማ ኣብ ምድረ ባቢሎን ዝፈጸምዎ እጹብ ተኣምር እዩ። ቅድስት ቤተ ክርስቲያንና ነዚ ፈጣሪ ዓለማት ብሓድነቶምን ሰለስትነቶምን ዝፈጸምዎ ተኣምር ዓመት መጸ ጥሪ 7 ክብ ዝበለ መንፈሳዊ ስርዓት ክተኽብሮ ትነብር ኣላ። መሰረቱ ድማ ኣብ ኦሪት ዘፍጥረት ተጻሒፉ እንረኽቦ መጽሓፍ ቅዱሳዊ ታሪኽ እዩ። ዘፍጥረት ምዕራፍ 11 ካብ ፍቕዲ 1 ክሳብ 9። ባቢሎን ሎሚ ኢራቅ ኣብ ዝተባህለት ሃገር እትርከብ ስፍራ ጥንታዊት ታሪኽ እያ። ትውፊት ቤተ ክርስቲያን ከም ዘረድአና ኣብቲ ዘመን እቲ ኣብ ኩላ ምድሪ ስልጡናት ዝነበሩ ዓለውትን ከሓድትን ዝኾኑ ሰለስተ ነገስታት ኣብ ከባቢ እቲ ምድሪ ይቕመጡ ነበሩ። ኣስማቶም ድማ ሳሮግ ብወገን ደቡብ፣ ናምሮድ ብወገን ዓረብ፣ ሳልሳዮም ድማ ሰናኦር ብወገን ኣዜብ ይበሃል ነበረ። ንኩሎም ጸላእቶም እውን ስዒሮም ዘጻብኦም ሓይሊ ኣብ ዘይርከበሉ ዘመን በጺሖም ነይሮም። ነቲ ሰማይን ምድርን ዝፈጠረ ኣምላኽ ረሲዖም ድማ ዝተፈላለየ ባዕዲ ኣምለኽቲ የምልኹ ነበሩ። ነንጣኦቶም ድማ ይሰግዱ ነበሩ። ጠንቆልቶም ድማ ገዓርቲ ነበሩ። ብድሕሪ እዚ ሓንቲ ብወርቂ ቀለም እተጻሕፈት ሕትምቲ ጽሕፍቲ ብኢድ ቅዱስ ኡራኤል ካብ ሰማይ ናብቲ ንሳቶም ዝርከብዎ ምድሪ ዓለበት። ደቂ ሰናኦር ናምሮድን ድማ ከፊቶም ከንብብዋን ክርድእዋን ኣይከኣሉን። ደቂ ናምሮድ ድማ ኣብ ቤት መዝገቡ ኣቐመጥዋ። ድሕሪ 3 ዓመትን 8 ወርሕን ግና ሰናኦርን ስሮግን ዘኪሮምዋ። ሰናኦር ንደቁ ናብ ናምሮድ ሰደዶም። ከም እትመጾ ብምግባር ነታ ጽሕፍቲ ምስ ሳሮግ ኣንብብዋ። ኣብ ኣርያም ሰማይ ንጉስ ከም ዘሎ ዝገልጽን ኣብ ወልደ መንፈስ ቅዱስ ስላሴ ንጉስ ምዃኖም ዝገልጽ እዩ ነይሩ። እዞም ሰለስተ ነገስታት ዕቡያትን ምኩሓትን ስለ ዝነበሩ፣ መን እዩ ናይ ሰማይ ንጉስ? ንጉስ ኣብ ልዕሌና እንተሎ ምሳና ይቃለስ፣ ሽዑ ካብ ኢድና ዘናግፎ እንተሎ ንርኢ ተባሃሉን ጨደሩን። ክስካብ እቲ ዘለዎ ኩሉ መንግስቱ እንከቦ እኳ ሓደ ዘምልጥ የለዎን። ነቲ ንጉስ እውን ምሕረት ኣይንገብረሉን ኢና። ናብ ሃገሮም ሰማይ ኣቲና ክንዋግኦም ኢና ዝብል ውዱእ ምኽሪ ገበሩ። ስለዚ ናብቲ ንጉስ ኣርያም ሰማይ ተባሂሉ ዝተነገሮም ኣብ ወልድ መንፈስ ቅዱስ ይርከብዎ ኢሎም ናብ ዝሓሰብዎ ሰማይ ዘብጽሖም መደያይቦ ብሓባር ክሰርሑ ተመሓሓሉ። ገለ ሊቃውንቲ ከም ዝብልዎ ድማ ቀቀድሚኦም ማይ ኣይሂ ንምድሪ ደምሲስዋ ብምንባሩን ንሳቶም ድማ ፍረ ዘርኢ ናይቶም ደቂ ሴም ብምንባሮም ካብ ዝኽእል ቁጥዓ ኣምላኽ ዝድሕንሉ ልዕሊ ኣኽራናት ከም ኣራራት ዝቑመቱ በሪኽ ህንጻ ሃኒጾም ክከላኸሉን ነቲ ንዝቐደመ ህዝቢ ንዝደምሰሰ እግዚኣብሔር ክገጥሙን ሕነ ክፈድዩ መዲቦም እዮም ነይሮም። በዚ ከዓ ስሞም ንዘለኣለም ዝጽውዕሉ ስራሕ ክሰርሑ ወጢኖም ሃንጸጹ። ነቲ መሰረት ከዓ ከም ዘይንቕነቕ ገይሮም ንምህናጽ ኣብ ወርሒ ታውፊን ግንቦት ነቲ መናድቕ ክነድቕዎ ጀመሩ። እቶም ሰለስተ ነገስታት ከዓ ብገመድ ድሕሪ ኣእጃሞም ብምምቕቓል ኣሽሓት ነደቕቲ ኣዋፊሮም ነቲ ስራሕ ኣተሓሕዝዎ። ኣብዚ ወርሒ እዚ ነቲ ህንጻ ዘጸብቑ ስነ ጥበበኛታት ጡብ ክንዲ እምኒ፣ ጸብሪ ከዓ ክንዲ ኖራ ስለ ዝኾነሎም ጡብ ብሓዊ ዝደፈኑ ክኢላታት ኦም ዝቖርጹን ዕንጨይቲ ዝፍልጹን ካብ ርሑቕን ቀረባን ምሩጻት ኣእማን ዝእክቡን ዘቐብሉን ጸረብቲ እምኒ ዘይነቅጽ ዕንጨይቲ ካብ ቆላ ዝእክቡ ኣሽሓት ሰብን ዝሕግዝዎም እንስሳትን ኣዋፊሮም ነበሩ። ንዓኣቶም ኣብ ምድላው ምግብን መስተን ዝሕግዝዎም ካልኦት ኣሽሓት ድማ ኣብቲ ስራሕ ጽሙዳት ነበሩ። በቲ እናበረኸ ዝመጸ ዝነበረ መንደቕ ድማ ይምክሑ ነበሩ። ዲያብሎስ ድማ ብምኽሪ ይድግፎም ነበረ። ንሳቶም እውን ኣብ ልዕሊ ደመናት ክጥሑ ምስ ጀመሩ፣ "እምበኣር በጺሕና ኢና፣ ኣርኪብና ኢና" እናበሉ ነቲ በሊሕ ኲናቶም ናብቲ ጽዑቕ ደመናታት ይስንድዉ ነበሩ። ሰይጣን ድማ ተተቐቢሉ ደም እናጠምዐ ይምልሰሎም ስለ ዝነበረ፣ ንእግዚኣብሔር ዝዋግእዎ ዘለዉ እናመሰሎም ኣጆኹም ብምብሃል ጀሚሮም ነበሩ። ክፍኣት ሓሳብን ግብሮምን ዝረኣየ እግዚኣብሔር ግና፣ "እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ ንዑ ንውረድ፣ ኣብኡ ከዓ ዘረብኦም ንደባልቆ" በሎም። ዘፍጥረት ምዕራፍ 11 ፍቕዲ 7። ከምቲ ዝበሎ ድማ ልሳኖም ስለ ዝተኸፋፈለ ወይ ከዓ ቋንቋኦም ከም ዘይረዳድኡ ስለ ዝገበሮም ነቲ ስራሕ እውን ክቕጽሉ ኣይከኣሉን። ኣብ ኩላ ምድሪ ፋሕ በሉን ተበተኑን። እታ ምድሪ እውን በቲ ምድብላቕ ቋንቋን ፋሕ ፋሕ ምባላን ባቢሎን ተሰምየት። እግዚኣብሔር በቲ ክፉእ ሓሳቦም ግብሮምን ስለ ዝተቖጥዐ፣ ንቅዱስ ኡራኤል ሰዲዱ ኣሰር መዘከርትኦም ክስካብ ዝጠፍእ ነቲ መናድቖም ኣፍረሶ፣ ንህዝቢ ሰናኦር ከዓ ደምሰሶ። እምበኣር ንዑ ንረድ ቋንቋኦም ንደባልቕ ኢሎም ዝተዛረቡን መንደቕ ሰናኦር ዘፍረሱን ስላሴ እዮም። ቅድስት ቤተ ክርስቲያንና እውን ነዚ ክቡር በዓል ብምዝካር ገባሪ ኩሉ ንዝኾነ እግዚኣብሔር ክተወድሶን ክተመስግኖን ትነብር። ደቂ ሰባት እውን ኣብ ምድሪ መዋእሎም ሓጺር፣ ሓይሎም ኣብ ቅድሚ እግዚኣብሔር ድኹም ምዃኖም ፈሊጦም ንርእሶም ካብ መጻወድያ ትዕቢት ከርሕቑ ትመክር። ናብ ሞት ካብ ዝወስድ ከንቱ ፍልስፍና ክጥንቀቑ ትምህር። ትዕቢት ንሰብ የሕስሮን የውድቖን እምበር ኣየኽብሮን እዩ። ስለዚ ክርስትያናት ኣብ ቅድሚ እግዚኣብሔርን ሰባትን ብትሕትና እምበር ብትዕቢት ክንጓዓዝ ከም ዘይግበአና ታሪኽ ሰብ ባቢሎን ትምህርቲ ይህበና እዩ። ንእግዚኣብሔር ኣምላኽ ንዘይግዝኡን ንዘይፈርሑን ዕቡያትን ምኩሓትን ድማ ውዒሉ ሓዲሩ እግዚኣብሔር ከም ዘሕስሮም ሰብ ባቢሎን ኣብነትና እዮም። ሰብ ስም እግዚኣብሔር ክጽውዕ እምበር ስለ ስሙ ጥራይ ዝነብርን ዝጋደልን እንተኾይኑ እውን ካብዞም ህዝቢ ዘይፍለ ምዃኑ እቲ መቕጻዕቲ ዘይተርፎ እዩ። ዝተሃነጸ ይተሃነጽ፣ ዝተሰርሐ ይሰራሕ፣ ስም እግዚኣብሔር ዘይጽውዐሉን ዘይከብረሉን ህንጻ ሓጢኣት ምፍራሱ እውን ዘይተርፍ እዩ። ይትረፍ ኣንጻሩ ኮይንና ምስኡ ኮይንና ዘይንእክቦ ዘበለ ዝሩእ እዩ። በቲ ዘለና ክንነብረሉ ዝግባእ ንስላሴ ፈጣሪና ኣመስጊንና ንንበር፣ ምስኡ ንዕኡ ንህነጽ። ልዕሊ ኩሉ ግና ንዕኡ ዘቖጥዕ ህንጻ ትዕቢት፣ ህንጻ ኑፋቄ፣ ህንጻ ከይንሃንጽ ንጠንቀቕ። ናይ ጥንቲ ጥቕመ ሰናኦር ንዛረብ ኣለና እምበር ሎሚ ክንደይ ጥቕመ ሰናኦር ሃኒጻ ትርከብ። እምበኣር ኣብ ህንጻ ሓጢኣትን ርኽሰትን ዓለም ካብ ምጽንባርን ጥውን እምንን ካብ ምቕባል ርእስና ንሓሉ። እምበኣር ፈጣሪ ኩሉ ዓለማት ንኹሉ ስላሴ ስሞም እናመስገና ፍቓዶም እናፈጸምና ምእንቲ ክንነብር ሃይማኖትና ኣቦታትና ነጽንዕ። ብሰናይ ግብሪ ኣሰሮም ንስዓብ። ስብሐት ለእግዚአብሔር እናበልና ክንነብር ምሕረት ስላሴ ኣይፈለየና። ኣሜን። ብጣዕሚ ልብኻ ዝትንክፍ፣ ካብ ትዕቢት ይምሓረና። ሰናኦር ንኣጋእዝተ ስላሴ ንኽቃለሱ ብትዕቢት ተወጢሮም ህንፃ ሃኒፆም፣ ግን ድማ እቲ ህንፃ ፈሪሱ ንባዕልቶም እውን ጠፊኦም ማለት እዩ። እና ካብ ከምዚ ዝበለ ይሰውረና ካብ ቁጥዓ እግዚኣብሔር። ሕዚ ብግጥሚ ክስንየልኩም፣ ያው ኣጋእዝተ ዓለም ስላሴ ከምዚ ወርሒ ወርሒ ዝኽበር እውን ናይ ኣቦና ኣብራሂም ብዕለት 7 ሓምለ ገዝኡ ዝባረኽሉ እዮም። ብግጥሚ እቲ ታሪክ ክዝንትየልኩም እየ ማለት እዩ። ትገልጻ እያ ትኾን ኢለ ተስፋ ይገብር። ድንኳን ኣብራሂም በረከት ስላሴ። ኣብቲ ናይ ጸግዒ ኣውሊዕ፣ ኣብቲ ዋዒ ቀትሪ፣ ኣብራሂም ተቐሚጡ ንጋሻ ክጽበ ብፍቕሪ፣ ኣዒንቱ ናብ ርሑቕ ማዕድዩ ክጥምት፣ ሰለስተ ኣጋይሽ ርእየ፣ ግርማ ዘለዎም ስልጣን ኣምላኽነት። ኣይተሰከፈን ኣብርሃም፣ ኣይበለን መን እዮም፣ ብፍቕሪ ተኣዘዘ፣ ጎዩ ተቐበሎም፣ ሰገደሎም ኣብ ምድሪ፣ ጎይታ ኢሉ ጸውዐ፣ በረከት ስላሴ ኣብ ቤቱ ሰርዐ። ኦ ቅድስቲ ስላሴ፣ ናይ ኣብርሃም ጋሻ፣ ኣብ ድንኳንና እተው ኩኑና መጠሻ። ዕለት 7 እያ ናይ በረከት ዕለት፣ ስምኩም ይወደስ ኣብ ኩሉ ፍጥረት። ሳራ ሕሩጭ ለወሰ ሰለስተ መስፈሪ፣ ምስጢረ ስላሴ እዩ ዘደንቅ ግብሪ። ኦ ኣብርሃም ስቡሕ ብዕራይ ሓሪዱ ኣቕረበ፣ ኣምላኽ ምስ ሰብ ኮይኑ ክበልዕ ተረኸበ። ኣበይ ኣላ ሳራ ኢሎም ሓቲቶም፣ ምስጢር ልባ ፈሊጦም ንፍርሓታ ኣርሒቖም። ኣብ ከምዚ ግዜ ዓመት ወዲ ክትሓቅፍ እያ ዝብል ብስራት መጸ ካብ ሰማያ ሰማያት። ሳራ ብውሽጣ ሰሓቐት፣ ኣነ ደኣ ኣሪገ፣ ኣብርሃም እውን ሰዩ፣ ከመይ ኢሉ ይኸውን እዚ ተኣምር? ግናኸ ቃል ስላሴ ዝሰኣነ የለዎን፣ መኻንነት ተሳዒሩ ፍረ ሓጎስ ተረኸበ፣ ተረፈ ሓዘን። ይስሐቅ ተወልደ ናይቲ ቃል ምስክር፣ ኣብርሃም ተባረኸ ኮነ ኣቦ ብዙሕ ሃገር። ጥሪ 7 ንሓምለ 7 እታ ዓባይ መዓልቲ ኣምላኽ ዝተገለጸላ ብኽብሪ ብኣምሳል ሰብኣውነት። ሎሚ እውን ኦ ስላሴ ድንኳንና ርእዩ፣ ኣብቲ ናይ ኣብርሃም በረከት ንዓና እውን ዓድሉ፣ ጥምየትና ኣርውዩ፣ ሕቶና መልሱና፣ ብፍቕርኩም ሓልውና፣ ኣብ ቤትና ንገሱና። ክብሪ ንኣብ ይኹን፣ ክብሪ ንወልድ፣ ክብሪ ንመንፈስ ቅዱስ ንዘለኣለም ዝውደስ፣ ኣብ ሰማይን ምድርን ስምኩም ይከበር ይወደስ። ካብ ክብረ በዓልኩም በረከት ንረክብ፣ ንሕና እውን ክንቕደስ። ካብ ክብረ በዓልኩም በረከት ንረክብ፣ ንሕና እውን ንቕደስ። ኣሜን። ዝነጥበን ዝጎደለን ብኣፈ ትጉሃን መላእክቲ ይተኣረመና። ናይ ኣጋእዝተ ዓለም ስላሴ ምሕረት ቸርነት ኣይፈለየና፣ በብዘለናዮ ይሓልወና፣ ዓመት ለዓመት ይዕቆረና። ወስብሐት ለእግዚአብሔር።